ንሎሚ ሰንበት ንግሆ 19 ሚያዝያ ዝተዳለወ ዜና እንሆ። ዜና ዘስማዓኩም ሻን ምስግና እየ። ብቐንዲ ነጥብታቱ ብምፍላም ምሉእ ትሕዝትኡ ከቕርበልኩም እየ። ሰናይ ምክትታል። ብፁዕ ኣቡነ ጴጥሮስ ብምኽንያት በዓል ትንሳኤ ቃለ ቡራኬ ሂቦም። ኣብ ኤርትራ ቁጽሪ ብሕማም ኮሮና ቫይረስ ዝተለኽፉ ዜጋታት 39 በጺሖም። ብዓለም ደረጃ ቁጽሪ ብኮቪድ-19 ዝሞቱ ናብ ልዕሊ 156,000፣ ናይ ዝተለኽፉ ድማ ናብ ልዕሊ 2,270,000 ዓሪጉ። ኢራን ብውሽጣዊ ዓቕማ ዘማዕበለተን ሓያሎ ሰብ ኣልቦ ነፈርቲ ናብ መሳርዕ ምክልኻላ ከም ዝጸንበረት ኣፍሊጣ። ዜና ብዝርዝር። ዓቃቤ መንበር ቅዱስ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ኣቡነ ጴጥሮስ ብምኽንያት በዓል ትንሳኤ ቃለ ቡራኬ ሂቦም። ብፁዕ ኣቡነ ጴጥሮስ ኣብ ቡራኬኦም ንኣመጻጽኣ በዓል ትንሳኤ ዝምልከት መብርሂ ድሕሪ ምሃብ፣ ብምኽንያት ሕማም ኮሮና ቫይረስ ሰብ ኣብ ገዝኡ ኮፍ ስለ ዝበለ እምነቱ ኣጉዲሉ ማለት ከም ዘይኮነ፣ እኳ ደኣ ኣብ ገዛኻ ኴንካ ኣብ መንፈሳዊ ህይወት ክትጽመድ ከም ዝከኣል ብምሕባር፣ ህዝቢ ነቲ ብመንግስቲ ዝወጽእ መምርሒታት ብጥብቂ ብምትግባር ነፍሱን ቤተሰቡን ካብዚ ሓደገኛ ሕማም ክሕሉ ጸዊዖም። ብፁዕ ኣቡነ ጴጥሮስ ኣብ መልእኽቶም፣ ኣብዚ ለበዳ ሕማም ኮሮና ቫይረስ ንምግታእ ሓያል ጻዕሪ ዝካየደሉ ዘሎ እዋን፣ ዓቕምና ብዝፈቐዶ ብጉልበት ኮነ ብሃብቲ ኢደ ኢድካ ክንብልን እጃምና ከነበርክትን ጸዊዖም። ኣብ መወዳእታ ብፁዕ ኣቡነ ጴጥሮስ ንመላእ ህዝቢ ኤርትራ ብሓፈሻ፣ ንኣመንቲ ክርስትና ድማ ብፍላይ ርሑስ በዓል ትንሳኤ ክኾነሎም፣ ንኹሎም ብሕማም ኮሮና ቫይረስ ዝተጠቕዑ ወገናት ፈጣሪ ብምሕረቱ ክጥምቶም ተመንዮም። ኣብ ሽወደን ትነብር ኤርትራዊት ስድራ ቤት ኣቶ ዞሚ ተኸስተን ወይዘሮ ውባ ህብትየስን ንመሰሰኒ ማዕከን መኸተ ኮቪድ-19 ዝውዕል 1 ሚልዮን ናቕፋ ከም ዘበርከተት ዕለታዊ ጸብጻብ ሚኒስትሪ ጥዕና ሓቢሩ። ብዘይካዚ ኣብ ዝተፈላለየ ከባቢታት ሃገር ዝነብሩ ብርክት ዝበሉ ውልቀ ዜጋታት ብስሞምን ስም ስድራ ቤቶምን ዘዋጽእዎ ካብ 3,000 ክሳብ 625,000 ናቕፋን 154 ዶላርን፣ ከምኡውን ትካል ዕንጸይትን ፈሓምን ጽገሬዳ ሃይለ፣ ኩባንያ መዲና፣ ቤት መግቢ ኣደን ብሕታዊ ትካል ሜቲኮን ነፍሲ ወከፎም ዘወፈይዎ 5,000 ናቕፋ ኣብ ሃገራዊ ባንክ ኣብ ዝተኸፍተ ሕሳብ መኸተ ቫይረስ ኮሮና ኣታዊ ኮይኑ ኣሎ። እዚ ከምዚ ኢሉ እንከሎ፣ ኣብ በይሩት ሊባኖስ ዝነብሩ ዜጋታት 6,532 ዶላር ኣሜሪካ ንተመሳሳሊ ዕላማ ኣበርኪቶም ኣለዉ። ኤርትራውያን ነበርቲ ሪፓብሊክ ሱዳን ወፈያታቶም ብምቕጻል፣ ኣብ ፖርት ሱዳን ዝቕመጡ ፍርቂ ሚልዮን ጅነ፣ ማሕበረኩም ነበርትን ከሰላ 300,000 ጅነ፣ ኣባላት ቤት ጽሕፈት ኤምባሲ 1,026,000 ጅነ፣ ነበርቲ ገዳርፍ 50,000 ጅነ፣ ማሕበረኩም ካርቱም 50,000 ጅነ፣ ኣብያተ ክርስቲያን ቅዱስ ሚካኤልን ኣቡነ ኣረጋውን ካርቱም 30,000 ጅነ፣ ኣባላት መንእሰያት ህግደፍ 1,850 ዶላር፣ ብርክት ዝበሉ ውልቀ ዜጋታት ነበርቲ ካርቱም ድማ 1,200,000 ጅንያን 6,500 ዶላርን ኣሜሪካ ወፍዮም። ኣብ ሱዳን ዝነብሩ ዜጋታት ብጠቕላላ 3,297,920 ጅኔ ሱዳንን 10,050 ዶላርን ንመሰሰኒ ማዕከን ኮቪድ-19 ኣበርኪቶም ኣለዉ። ብኻልእ ወገን፣ ኣብ ዞባ ማእከል ህዝቢ ንኡስ ዞባ ኣኽርያ ኣብ ምምሕዳሩ ንዝርከቡ ኣስታት 358 ጽጉማት ወገናት ደጊፉ። እቲ ዝተዋህበ ሓገዝ 90,000 ናቕፋ ዝግመት ብዓይነትን ገንዘብን ካብ ህዝቢ ዝተዋጽአ፣ ከምኡውን ኣብቲ ምምሕዳር ዝነጥፋ ሓሙሽተ ትካላት ፎርኖ ዘዋጽኦ 36,000 ናቕፋ የጠቓልል። ሓበሬታ ካብ ሚኒስትሪ ጥዕና እውን ኣለና። ተወሺቦም ዝጸንሑ ዕድሚኦም ካብ 22 ክሳብ 50 ዓመት ዝዝርጋሕ ኣርባዕተ ዜጋታት ብ17ን 18ን ሚያዝያ ኣብ ሃገራዊ ላቦራቶሪ ጥዕና ብዝተገብረሎም መርመራ ሕማም ኮሮና ቫይረስ ተረኺብዎም ኣሎ። ካብዚኦም እተን ሰለስተ ደቂ ኣንስትዮ፣ እቲ ራብዓይ ድማ ወዲ ተባዕታይ ክኾኑ እንከለዉ፣ እቶም ሰለስተ በረራታት ቅድሚ ምቁራጹ ዝኣተዉ፣ ሓንቲ ድማ ኣብ ውሽጢ ሃገር ዝጸንሐትን እዮም። ነዚኦም ወሲኽካ ኣብ ኤርትራ ጠቕላላ ቁጽሪ ብኮሮና ቫይረስ ዝተለኽፉ ዜጋታት ዛጊት 39 በጺሑ ኣሎ። ኩሎም ድማ ኣብ ሆስፒታል ተዓቒቦም ዘድሊ ክንክን ይግበረሎም ኣሎ። እዚ ከምዚ ኢሉ እንከሎ፣ ሰለስተ ካብቶም ኣብ ሆስፒታል ተዓቒቦም ዝጸንሑ ሕሙማት ኮሮና ቫይረስ ብዝተገብረሎም መርመራ ካብቲ ሕማም ናጻ ኮይኖም ስለ ዝተረኽቡ፣ ትማሊ 18 ሚያዝያ ነናብ ቤቶም ተፋንዮም ኣለዉ። ሚኒስትሪ ጥዕና፣ 18 ሚያዝያ 2020። ሕማም ኮሮና ቫይረስ ብምክልኻል ድሕነት ህዝብን ሃገርን ንምውሓስ ዝወጹ መምርሒታት ኣብ ምትግባር ብዝኾነ ይኹን ምኽንያት ምዝናይ ክረአ ኣይግባእን። እቶም መምርሒታት ኣብ ሰፊሕ ከባቢታት ሃገርና ብምልኣትን ብጥብቅን ክትግበሩ ሓያልን ውሁድን ጻዕሪ ይካየድ ከም ዘሎ ዝፍለጥ ኮይኑ፣ እቲ ዕላማ ክሰምር ምእንቲ ከምቲ ኣብዚ ሳልስቲ እዚ ኣብ ከተማ ኣስመራ ኣብ ገለ ከባቢታትን ንግዳዊ ትካላትን ዝተራእየ ቅጥዕታት ምፍንታት ዘየማልአ ኩነታት ሓሓሊፉ ኣብ ገለ ኣጋጣሚታትን ዕለታትን ዝረአ ናይ ምዝናይ ተርእዮታት ክውገድ ኣለዎ። ኣብዚ ቅንያት እዚ እቲ ቀንዲ ክጠሓስ ዝረአ ዘሎ ካብቶም ኣውራ መከላኸሊ መዳያት ዝኾነ ቅጥዕታት ማሕበራዊ ምፍንታት ኮይኑ፣ ንድሕነትናን ድሕነት ሕብረተሰብናን ክንብል ኣብ ዝኾነ ግዜን ቦታን ብጥብቂ ክኽበርን ከም ዝኽበር ክግበርን ይግባእ። እዚ ከምዚ ኢሉ እንከሎ፣ ኣብ ንኡስ ዞባ ሻምብቆ ምምሕዳራት ከባቢ ብሹኳ፣ እላላ፣ ግርመን ሓውሲ ከተማ ሻምብቆን፣ ኣብ ንኡስ ዞባ ላዕላይ ጋሽ ድማ ኣብ ምምሕዳራት ከባቢ ሽላሎ፣ ማይ ቆቋሕ፣ ደርሰነይ፣ ዓዲ ብግዲ፣ ተኾምቢያን ብራርን ዑደት ዝገበሩ ወኪላት ኤሪና ዝተዓዘብዎ ትግባረ ናይቶም መምርሒታት ሰሪጹ ንዘሎ ንቕሓት ዘጉልሕ ምዃኑ ብምጥቃስ፣ ቀጻልነቱ ንኽወሓስን ምዝናይ ከይረአን ምምሕዳራት ብዕቱብ ክሰርሓ ከም ዝግባእ ኣስሚሮምሉ። ኣብ ዝሓለፈ ሰሙን ምጥሓስ ቅጥዕታት ማሕበራዊ ምፍንታት ዝረኣየለን ዝነበረ ንኡስ ዞባታት፣ ድሕሪ እቲ ብማዕከናት ዜና ሃገርና ዝቐረበ ኣራሚ ዜናታት ብዘካየድኦ ጽኑዕ ቁጽጽር ርኡይ ለውጢ ተመዝጊቡ ከም ዘሎ ዝሓበሩ እቶም ወኪላት፣ ተራ ሓይልታት ምክልኻልን ሓይልታት ፖሊስን ጸጥታን ዕዙዝ ከም ዘሎ ገሊጾም። ብኻልእ ወገን፣ ምስ ዘሎ ግዝያዊ ድሩትነት ምንቅስቓስ፣ ብፍላይ እቶም መዓልታዊ ሰሪሖም ዝኣትዉ ዝነበሩ ሰባት ከይሽገሩ ብምባል፣ ህዝቢ ዞባ ጋሽ ባርካ በብከባቢኡ ተወዲቡ ንምሕጋዞም ተበግሶታት ይወስድ፣ ማዕከን ምክልኻል ሕማም ኮሮና ቫይረስ ንምስሳን ድማ ወፈያታት ይገብር ኣሎ። ምስዚ ብዝተኣሳሰር፣ ነቲ ግዜ ብምምዝማዝ ዋጋታት ሃለኽቲ ከኽብሩን ክሓብኡን ኣብ ልዕሊ ዝተረኽቡ ነጋዶ ካብ ገንዘባዊ መቕጻዕቲ ክሳብ ናይ ምዕሻግ ስጉምቲ ይውሰድ ከም ዘሎ፣ ኣብ ንኡስ ዞባታት ፎርቶ ሳዋን ሞልቆን ግና ኣቐዲሙ ብመንገዲ ምምሕዳራት ዝርዝር ዋጋታት ስለ ዝወጸ፣ እቲ ኩነታት ዝሓሸ ምዃኑ ክፍለጥ ተኻኢሉ ኣሎ። ዝኸበርኩም ሰማዕትና፣ ዜና ውሽጢ ሃገር ኣብዚ ይዛዘም። ንዜናታት ወጻኢ ድሕሪ እዛ ሓጻር መሰጋገሪት ክምለሰኩም እየ። ኣይተርሕቑ። ዜና ወጻኢ። ብዓለም ደረጃ ቁጽሪ ብኮቪድ-19 ዝሞቱ ናብ ልዕሊ 156,000፣ ናይ ዝተለኽፉ ድማ ናብ ልዕሊ 2,270,000ን ዓሪጉ። እዚ ዝግለጽ ዘሎ ቀንዲ ማእከል ለበዳ ኮሮና ቫይረስ ኮይና ኣብ ዘላ ኣሜሪካ ብ17 ሚያዝያ ጥራይ ልዕሊ 32,000 ሓድሽ መልከፍቲ ብምምዝጋቡ፣ ጠቕላላ በቲ ቫይረስ ናይ ዝተለኽፉ ቁጽሪ ናብ ልዕሊ 710,000 ክብ ድሕሪ ምባል እዩ። ኣብ ኣሜሪካ ኣብቲ ዕለት ኣስታት 2,600 ሰባት በቲ ቫይረስ ብምሟቶም፣ ጠቕላላ ቁጽሪ ዝሞቱ ናብ ልዕሊ 37,000 ክብ ኢሉ ኣሎ። እንተኾነ ግን፣ ምምሕዳር ፕሬዚደንት ትራምፕ ነቲ ለበዳ ንምቁጽጻር ጸኒዑ ዘሎ ናይ ምንቅስቓስ እገዳታትን ቅጥዕታት ማሕበራዊ ምርሕሓቕን ክለዓል ዝገብሮ ዘሎ ጻውዒት ኣትሪርዎ ከም ዘሎ ተሓቢሩ። እቲ እገዳታት ናይ ምልዓል ስጉምቲ ብቐንዱ ኣብ ኣመሓደርቲ ክፍላተ ሃገር ከም ዝምርኮስ ኣቐዲሙ ገሊጹ ዝነበረ ፕሬዚደንት ትራምፕ፣ ብ17 ሚያዝያ ኣብ ናይ ውልቂ ናይ ትዊተር ሕሳቡ ኣብ ዝለጠፎ ሓበሬታ ግን፣ ዜጋታት እቲ ናይ ምልዓል እገዳታት ስጉምቲ ንኽቀላጠፍ ጸቕጢ ክፈጥሩ እዩ ጸዊዑ ዘሎ። በዚ ድማ ኣብ ሓያሎ ክፍላተ ሃገር ለበዳ ኮሮና ቫይረስ ንምክልኻል ዝተወስደ ስጉምትታት ክለዓል ዝጽውዕ ሰላማዊ ሰልፍታት ከም እተኻየደ ማዕከናት ዜና ኣቃሊሐን። ብኻልእ ወገን፣ ኣብ ዝሓለፈ 24 ሰዓታት ኣብ ስጳኛ ኣስታት 700፣ ኣብ ኢጣልያ ድማ ኣስታት 600 ሰባት ብኮቪድ-19 ሞይቶም ኣለዉ። እዚ ከምዚ ኢሉ እንከሎ፣ መዓልታዊ ልዕሊ 800 መጠን ሞት ተመዝግብ ኣብ ዘላ ብሪጣንያ፣ ብጠቕላላ ልዕሊ 15,000 ክሞቱ እንከለዉ፣ ልዕሊ 114,000 ድማ ተለኺፎም ኣለዉ። ብኻልእ ወገን፣ ሰብ መዚ ጥዕና ቻይና ንቁጽሪ ኣብ ከተማ ውሃን ብኮቪድ-19 ዝሞቱ ንምንጻር ኣብ ዝተኻየደ ዳግመ ምጽራይ፣ 1,290 በቲ ቫይረስ ከም ዝሞቱ ከም እተረጋገጸ ብምሕባር፣ ኣብታ ሃገር ጠቕላላ ብኮሮና ቫይረስ ናይ ዝሞቱ ልዕሊ 4,600 ምዃኑ ሓቢሮም ኣለዉ። እዚ ከምዚ ኢሉ እንከሎ፣ ሓለቓ ስታፍ ቤት ጽሕፈት ፕሬዚደንት ናይጀርያ ብኮሮና ቫይረስ ተለኺፉ ኣብ መበል 70 ዓመቱ ከም ዝሞተ መንግስቲ እታ ሃገር ብ17 ሚያዝያ ኣፍሊጡ። ብ24 መጋቢት በዚ ቫይረስ ከም ዝተለኽፈ ዝተገልጸ እቲ ላዕለዋይ በዓል መዚ ናይጀርያ፣ ሕዱር ሕማም ሽኮርን ካልእ ጥዕናዊ ጸገማትን ከም ዝነበሮ ሰብ መዚ ጥዕና ናይጀርያ ኣፍሊጦም ኣለዉ። መልከፍቲ ኮሮና ቫይረስ ኣብ 210 ሃገራትን ግዝኣታትን ኣስፋሕፊሑ ከም ዘሎ ይፍለጥ። ኣርጀንቲና ንእተካይዶ ሰነድ ሕርሻዊ ምህርቲ ንምዕባይ፣ ብራዚል ነቲ ናብ ቀንዲ መስመር መጓዓዝያ ናይ ጽዕነት መራኽብ ኣርጀንቲና ዝኾነ ፈለግ ፓራና እትፍንዎ ዋሕዚ ማይ ከተዕብዮ ኣብ ስምምዕ ከም ዝተበጽሐ መንግስቲ ኣርጀንቲና ብ17 ሚያዝያ ኣፍሊጡ። ኣብ ዝሓለፈ ልዕሊ 10 ዓመታት ብራዚል ነቲ ካብ ቀንዲ ምንጪ ጸዓት ኤሌክትሪክ ዝኾነ ኣብ ፈለግ ፓራና ዝርከብ ዲጋኣ ንምምላእ ንመጠን ዋሕዚ ናይቲ ፈለግ ክትጋርዶ ብምጽናሓ ሕርሻዊ ፍርያት ኣርጀንቲና ጽዒነን በቲ ፈለግ ዝጓዓዛ መራኽብ ጽዕነተን ከፍኩስኦ ክግደዳ ምጽንሐን እዩ ዝሕበር። እቲ ተበጺሑ ዘሎ ስምምዕ ኣርጀንቲና ንሓደ ካብ ቀንዲ ምንጪ እቶታ ዝኾነ ሰደድ ሕርሻዊ ፍርያት ብሓፈሻ ናብ ቻይና እትገብሮ ሰደድ ኣዳጉራ ድማ ብፍላይ ንኸተዕቢ ልዑል ደገፍ ከም ዝህልዎ እዩ ዝግለጽ። ብዘይካዚ ክልቲአን ሃገራት ኣብቲ ከባቢ ንዝኽሰት ቀጻሊ ደርቂ ዝዓብለሎ ኩነታት ክሊማ ንምምሕያሽ ኣብ ዝኽእል ነጥብታት ንምዝታይ ናይ ምብህሃል መድረኽ ከመቻችኣ ተሰማሚዐን ኣለዋ። እቲ ስምምዕ ነቲ ብተኸታታሊ ቁጠባዊ ዝሕታለን ለበዳ ኮሮና ቫይረስን ብኣሉታ ተጸልዩ ዘሎ ቁጠባ ኣርጀንቲና ኣብ ምብርባር እወታዊ ጽልዋ ከም ዘለዎ ዝሕብሩ ተንተንቲ፣ እንተኾነ ግን ምዕባይ ሰደድ ሕርሻዊ ፍርያት ኣርጀንቲና ኣብቲ ብሓረስቶት ብራዚል ተባሒቱ ዝጸንሐ ዕዳጋታት ክወዳደሩ ባብ ዘርሑ ምዃኑ ይገልጹ። መንግስቲ ብራዚል ዛጊት ብዛዕባ ዝተበጺሑ ዝበሃል ዘሎ ስምምዕ ዘውጽኦ መግለጺ የለን። ታሕተዋይ ባይቶ ፈረንሳ ብሰንኪ ኮሮና ቫይረስ ዝስዕብ ክሳራታት ንምቅላል 110 ቢልዮን ዩሮ ህጹጽ ባጀት ክስላዕ ወሲኑ። ዝዓበየ ክፋል እቲ ባጀት ስራሕ ኣቋሪጸን ንዘለዋ ትካላትን ኩባንያታትን ኣብ ስራሕ ተጸሚዶም ንዘለዉ ክኢላታት ጥዕና ከምኡውን ጸኒዑ ብዘሎ እገዳታት ቁጠባዊ ኩነታተን ንዝተሃስያ ስድራ ቤታት ክወሃብ ምዃኑ ሰብ መዚ ፈረንሳ ሓቢሮም ኣለዉ። ላዕለዋይ ባይቶ ፈረንሳ ዝመጽእ ሰሙን ነቲ ባጀት ከጽድቖ ትጽቢት ከም ዝግበር እዩ ዝግለጽ ዘሎ። መንግስቲ ፈረንሳ ሳዕቤናት ኮሮና ቫይረስ ንምጉዳል ዝዓለመ ባጀት ክስልዕ እዚ ንኻልኣይ ግዜ ምዃኑ ዝሕብሩ ጸብጻባት ኣቐዲሙ 45 ቢልዮን ዩሮ ከም ዝሰልዐ የረድኡ። ኣብታ ሃገር ካብ መፋርቕ ዝሓለፈ ወርሒ መጋቢት ዝተኣወጀ ካብ ገዛ ናይ ዘይምውጻእ ኣዋጅ ክሳብ 11 ጉንበት ተናዊሑ ብምህላዉ ማሕበረ ቁጠባዊ ጸገማት ብተዓጻጻፊ ክዛይድ ከም ዝኽእል እዩ ዝእመት ዘሎ። ኣብ ፈረንሳ ብኮሮና ቫይረስ ናይ ዝሞቱ ሰባት ቁጽሪ ናብ ኣስታት 19,000፣ ናይ ዝተለኽፉ ድማ ናብ ኣስታት 148 ደይቡ ከም ዘሎ ይግለጽ። ኢራን ዛጊት ቁጽረን ብልክዕ ዘይገለጸተን ብውሽጣዊ ዓቕማ ዘማዕበለተን ሓያሎ ሰብ ኣልቦ ነፈርቲ ናብ መሳርዕ ምክልኻላ ከም ዝጸንበረት ኣፍሊጣ። እዘን ኣብ ውግእን ስለያን ከም ዝነጥፋ ዝተገልጻ ነፈርቲ ወተሃደራዊ ዓቕሚ ኢራን ኣብ ምድንፋዕ እወታዊ ተራ ከም ዝህልወን ሚኒስትሪ ምክልኻል እታ ሃገር ሓቢሩ። ኢራን እዚ ሓድሽ ወተሃደራዊ ገስጋስ ዓቕሚ ምክልኻላ ንምሕያል እምበር ንኻልኦት ሃገራት መልእኽቲ ዘመሓላልፍ ከም ዘይኮነ ገሊጻ ኣላ። ይኹን እምበር ሃገራት ምዕራብ ኣብ ዞባ ማእከላይ ምብራቕ ንዘካየድኦ ዘለዋ ወተሃደራዊ ምትእትታው መልእኽቲ ከመሓላልፍ ከም ዝኽእል ተንተንቲ ይእምቱ። ኢራን ኣብ መወዳእታ 2019 ኣብ ከባቢ ወሽመጥ ሆርሙዝ ሰብ ኣልቦ ነፋሪት ኣሜሪካ ወቒዓ ከም ዘውደቐት ዝፍለጥ ኮይኑ፣ እቲ ስጉምቲ ኣሜሪካን መሻርኽታን ህላወአን ኣብቲ ከባቢ ከስፍሓ ከም ዝደፋፍአን ጸብጻባት የረድኡ። ዲፕሎማሲያዊ ዝምድናታት ኢራንን ኣሜሪካን በብእዋኑ እናሓሽከረ ይመጽእ ከም ዘሎን ነቲ ኩነታት ብቐረባ ዝከታተሉ ወገናት ይጠቕሱ። ናይ መወዳእታ ዜና፣ ኣብ ሩስያ ብኮሮና ቫይረስ ዝስዕብ መጠን ሞትን መልከፍትን እናዛየደ ብምምጽኡ ዜጋታት ዝወስድዎ ናይ ጥንቃቐ ስጉምቲ ክሕይል ፕሬዚደንት ቭላድሚር ፑቲን ጸዊዑ። ፕሬዚደንት ፑቲን ነዚ ዝኣመተ ኣብ ሩስያ ብ17 ሚያዝያ ጥራይ ልዕሊ 4,000 ሓድሽ መልከፍቲ ድሕሪ ምምዝጋቡ እዩ። ህዝቢ ካብቲ ቀዛፊ ሕማም ክጥንቀቕ፣ ክኢላታት ጥዕና ድማ ንምግትኡ ጻዕሮም ከሐይሉ ፕሬዚደንት ፑቲን ኣዘኻኺሩ ኣሎ። ኣብ ሩስያ መልከፍትን ሞትን ኮሮና ቫይረስ ብዘገምታ እኳ እንተጀመረ፣ ኣብዚ እዋን እዚ ግና መጠን ምልባዕ ብናህሪ ይውስኽ ከም ዘሎ ይግለጽ። ብመሰረት ጸብጻባት ጥዕና ኣብታ ሃገር ኣስታት 37,000 ሰባት በቲ ሕማም ክልከፉ እንከለዉ፣ ልዕሊ 310 ድማ ሞይቶም ኣለዉ። ዝኸበርኩምን ዝኸበርክን ሰማዕትና፣ ዜና ቅድሚ ምዝዛም ኣርእስታቱ ክደግመልኩም። ብፁዕ ኣቡነ ጴጥሮስ ብምኽንያት በዓል ትንሳኤ ቃለ ቡራኬ ሂቦም። ኣብ ሽወደን ትነብር ኤርትራዊት ስድራ ቤት ንመኸተ ኮቪድ-19 1 ሚልዮን ናቕፋ ኣበርኪታ። ብዓለም ደረጃ ቁጽሪ ብኮቪድ-19 ዝሞቱ ናብ ልዕሊ 156,000፣ ናይ ዝተለኽፉ ድማ ናብ ልዕሊ 2,270,000 ዓሪጉ። ክቡራትን ክቡራን ሰማዕትናን፣ ስለ ምክትታልኩም እናመስገና ዜና ኣብዚ ተዛዚሙ ኣሎ። መደባትና ግን ገና ቀጻሊ እዩ። ብምቕጻል ድማ ብምኽንያት በዓል ትንሳኤ ክርስቶስ ናብ ዝተገብረ ቃለ ቡራኬ ከነስግረኩም። ደጊምና እንቋዕ ናብ ብርሃነ ትንሳኤ ብሰላም ኣብጻሓኩም ኣብጻሓና ድማ ንብል።